سلام سلام ቤተሰብ ታሪካዊ ቦታታት ተመይኒኹም መመይ ይቕኒኹም ሰላም ፍቕሪ ሓድነት ምስ ኩላትኩም ይኹን ዩቲዩብ ቻናልና ሰብስክራይብ ገይርኩም ቪዲዮታትና እትሪኡልና ላይክ ሼር እትገብሩልና ወገናት ብጣዕሚ ኢና ነመስግን ይቕኒልና ክብረት ያብልና ዩቲዩብ ቻናልና ክንኸፍተልና ብሓደ ዓብይ ዓላማ እዩ እዚ ዓብይ ዓላማ ለለ ያው ካብ ሽሙ ከም ትርድዎ ወይ ለለ ካብ ሽሙ ከም ትዕዘብዎ ታሪካዊ ቦታታት እዩ ልብል ዩቲዩብ ቻናልና እዚ ቻናል እዚ ዝኸፈትናሉ ሓደ ዓብይ ዓላማ ኣብ ክልልናይ ኣብ ሃገርናይ ለለው ታሪካዊ ቦታታት ጥንታዊ ቅርስታትና መስሕብ ቱሪዝም ዝኾኑ ቦታታት ንዓለም ምፍላጥ እዩ ኣብ ትግራይ ብቻ እኳ ታሪኽሞስ ብጣዕሚ ብዙሓት ታሪካዊ ቦታታት እኒአው ብጣዕሚ ብዙሓት ገዳማት እኒአው ብጣዕሚ ብዙሓት መስሕብ ቱሪዝም ዝኾኑ ቦታታት እኒአው እዞም ቦታታት እዚኣቶም ንዓለም ምፍላጥ ተሓዊኦም ንከይነብሩ ኣብ ካልኦት ዓለማት ለለው ወገናት እንደገና ያው እዚ መስሕብ ቱሪዝም እዚ ልክዕዘብዎ ልክርድዎ መፅኦም እንደገና ልክግብንይዎ ምግባር ዋና ዓላማ ናብዚ ቻናል እዚ እዩ ያው ላይክ ሼር ሰብስክራይብ ገይርኩም ቤተሰብ ልክትኾኑና ብትሕትና ንጠይቐኩም ይቐኒየልና ክብረት ያብልና